ሎም መዓልቲ ግና ንሪኦ ሓንቲ ጥቕሲ እያ ሎሚ ንርኢ። ኢሳይያስ 53 ቁጽሪ 5 ዘላ ሓንቲ ጥቕሲ ኢና ንርኢ። ቅድሚ ናብዛ ጥቕሲ እዚኣ ምምጻእና፣ ከም መእተዊ ብዛዕባ እዚ ክፍሊ እዚን ብዛዕባ ኢሳይያስን ገለ ነገራት ንርአ። ኢሳይያስ መጽሓፍ፣ ትንቢተ ኢሳይያስ፣ መጽሓፍ ቅዱስ ብሓጺሩ ኢሎም ይገልጽዎ ብዙሓት ሰባት። ንምንታይ? 66 ዝኸውን ምዕራፋት ኣለዎ፣ ልክዕ ከምቲ መጽሓፍ ቅዱስና 66 መጽሓፍቲ ከም ዘለዎ። እተን ቀዳሞት 39 መጽሓፍቲ ቀዳማይ ናይ ኢሳይያስ መጽሓፍ ተባሂሉ ይፍለጥ። ብድሕሪኡ ድማ ካብ ምዕራፍ 40 ዘሎ ድማ፣ እተን 27 ክሳብ 66 ዘሎ ድማ ካልኣይ መጽሓፍ ኢሳይያስ ተባሂሉ ይፍለጥ። እተን መጽሓፍ ኣመቓቕለአን ንባዕሉ ልክዕ ከምቲ ብሉይ ኪዳን 39፣ 27 ሓድሽ ኪዳን ድማ ዝተመቕለ፣ ከምኡ እዩ ናይ ኢሳይያስ መጽሓፍ ዝምቀል። ልክዕ ምዕራፍ 40 ክትበጽሑ ከለኹም፣ ከምቲ ሓድሽ ኪዳን ዝጅምሮ ዓይነት ዝመስል፣ ኣብ በረኻ ዝእውጅ ድምጺ ኣዋጅ ንረክብ ማለት እዩ። ከምቲ ኣብ ሓድሽ ኪዳን ድማ ዮሃንስ ኣብ በረኻ ቀቅድሚ ጎይታና የሱስ ክርስቶስ እናኣወጀ ሓድሽ ኪዳን ዝጀምረልና፣ ምዕራፍ 40 ኣብኡ እዩ ዝጅምር። ኣብዘን 27 ምዕራፋት ሽዑ እንተ ዝሓተኩም፣ መብዛሕትኹም ትፈትውዎም ጥቕስታት ናይ ኢሳይያስ ኣብዘን ካብ 40 ንንዮ ዘለዉ እዮም። ብጣዕሚ ደስ ዘብሉ ተስፋታት፣ ጥዑም ዝኾኑ ቃላት ካብዛ ምዕራፍ 40 ክሳብ 66 ንረክብ ኢና። ዘገርም እዩ ኣጸሓፉ፣ ዘገርም እዩ ኩሉ ቃላቱ። ባይ ዘ ወይ፣ ኣብዚ ከተማና ካልጋሪ ዩኒቨርሲቲ፣ እንታይ እያ ትበሃል፣ ማይ ኒስ ጓል ሓፍተይ ሊትሬቸር ክመሃሩ ከለዉ መጽሓፍ ኢሳይያስ እዮም ምሂሮሞ። እቲ ሊትሬቸር ኣብኡ ዘሎ ብጣዕሚ ፓወርፉል ስለ ዝኾነ ማለት እዩ። ካልጋሪ ዩኒቨርሲቲ እቲ ሊትሬቸር ክመሃሩ ከለዉ ኣዘ ቴክስት ዝርእይዎ ዝነበሩ ብእንግሊሽ ከማን ረኣይዎ፣ ብሂብሩ ተጻሒፉስ ናብ እንግሊሽ ተተርጒሙስ ስቲል ፓወርፉል እዩ እቲ ቃላት። ንፈትዎም ጥቕስታት ኣብኡ ኣለዉ። ኣጸሓፉ ዝገርም እዩ። እቲ ኩሉ ብስነ ጽሁፍ ደረጃ ከማንሲ ዘገርም እዩ። ግን ልዕሊኡ ድማ ንዓናስ መንፈሳዊ ነገሩ፣ እቲ ዘለዎ ተስፋታት ገለ ኩሉ ኣብኡ ዘገርም እዩ። ኣብዚ ክፍልታት እዚ ድማ ሓደ ብዛዕባ ባርያ እግዚኣብሄር ዝብል ሓሳብ ድማ ትርእዩ ኢኹም። ሓድሽ ትርጉም ናይ ትግርኛ መጽሓፍ ቅዱስ ኣርእስታት ስለ ዝህቦ ነቲ ክፍሊ ደስ እዩ ዝብለኒ። ጽቡቕ እዩ እቲ ኣርእስታት ዝህበና፣ መቓቒልና ክንሪኦ ይሕግዘና እዩ። ወይ ድማ ኣብዚ ናይ ዲጂታል እውን ነቲ ናይ ሓድሽ ትርጉም ኣርእስታት የእትዮሞ ኣለዉ። ኣርባዕተ መዛሙር ብዛዕባ ባርያ እግዚኣብሄር ዝተባህለ ኣብ ኢሳይያስ መጽሓፍ ካብ 42 ጀሚሩ ንረክብ ኢና። ምዕራፍ 42 ካብ ቁጽሪ 1 ክሳብ 9 ቀዳማይ መዝሙር ብዛዕባ ባርያ እግዚኣብሄር፣ ምዕራፍ 49 ካብ 1 ክሳብ 13 ካልኣይ መዝሙር፣ ምዕራፍ 50 ካብ ቁጽሪ 4 ክሳብ 11 ሳልሳይ መዝሙር፣ ምዕራፍ 52 ሎሚ ንሪኦ ድማ ካብ ቁጽሪ 13 ክሳብ 53 12 ድማ ራብዓይ ብዛዕባ ባርያ እግዚኣብሄር ዝብል ንረክብ ማለት እዩ። እዚ ባርያ እግዚኣብሄር ኣብዚ መጽሓፍ እዚ ብዛዕባኡ ዲስክሪፕሽን እዩ ዘሎ እምበር እሱ ዝተዛረቦ ቃል የለን። ግን ብዛዕባ እዚ ባርያ እግዚኣብሄር ሲ እንታይ ከም ዝመስል ጽቡቕ ገይሩ ነጊሩና። ብዛዕባ ናቱ ትሕትና፣ ብዛዕባ ናቱ ለውሃት፣ ብዛዕባ ናቱ ንግስና፣ ብዛዕባ ናቱ ዝኸፍሎ ዋጋ፣ ሳክሪፋይስ፣ ኩሉ ሲ ብዝርዝር ኣብዚ ብመዝሙር መንገዲ ገይሩስ ኣብዚ ክፍልታት እዚ ተጻሒፉልና፣ ኢሳይያስ ጽሒፉልና። ሕጂ መን እዩ እዚ ባርያ እግዚኣብሄር? ብፍላይ ሓድሽ ኪዳን ክነንብብ ከለና ብዘየማትእ መንገዲ እዚ ባርያ እግዚኣብሄር ተባሂሉ ዲስክራይብ ድግበር ደሎሲ እቲ መሲሕ ክርስቶስ ኢየሱስ ምዃኑ ግልጺ ይኾነልና። ቀዳማይ፣ ግብረ ሃዋርያት ምዕራፍ 8 ትዝክሩ ኢኹም፣ ምሽ? ካብቶም ኣብ ግብረ ሃዋርያት ዘለዉ ታሪካት ኣዝየ ድፈትዎም ታሪክ እዩ። ኣብ ግብረ ሃዋርያት ምዕራፍ 8 ፊልጶስ ኣብ ሰማርያ ከይዱ ወንጌል እናሰበኸ እንከሎ ብዙሓት ሰባት ድማ ድሒኖም፣ እታ ከተማ ብዘላስ ሓጎስ ኮነላ ይብለኩም እሞ፣ እቲ ሲምዖን ጠንቋሊ ከማን ከይተረፈስ ናብ እምነት መጺኡ ብዙሕ ሪቫይቫል ኣብ ዝኾነሉ ግዜ፣ ኣብ ማእከል እቲ ሪቫይቫል ሲ ንፊልጶስ ናብ ሓደ ቦታ ክትከይድ ንሓደ ሰብ ናብ ኣዛጦን ሲ ኪድ ኢልዎ። ንመን? ነቲ ኢትዮጵያዊ ስሉብ ክረክብ። እግዚኣብሔር ከምዚ እዩ ዝሓስበልና። ረኣዩ፣ ካብ ማእከል ደስ ደብል ቦታ ሲ ምእንቲ ሓደ ሰብ ሲ መንፈስ ቅዱስ መጺኡስ ንፊልጶስ ንዓ ውጻእ ኢልዎ። እቲ ታሪክ ደስ እዩ ዝብለኒ፣ ናብኡ ብዙሕ ኣይከይድን እየ። መጺኡ ፊልጶስ ድማ ኣኽቢርዎ እዩ። ኣመሰኻኽራ ናይ ወንጌል ቅድሚ ሕጂ ምሂረ እያ ፈልጥ እየ ነይርኩም ኣይፈልጥን እየ። ብጽቡቅ ገይሩ እዩ ዝነግረና። ፊልጶስ ድርግም ኢሉ ዝልል ኢሉ መንፈስ ቅዱስ እንዲሉ ይኹኒ ገለ ኢሉ ሲ ኣብቲ ናቱ ሰረገላስ እትው ኣይበለን። ኣኽቢሩሉ ጎኒ ጎኒ እቲ ሰረገላስ ይኸይድ ነይሩ። ዳሕራይ ሕቶ ጀሚሩ፣ እንታይ ደኣ ተንብብ ኣለኻ ኢሎ። ይርዳእካ ኣሎ ተተንብቦ? እቲ ኢትዮጵያዊ ስለ ግን ትሑት እዩ። መን ምስ ረድኣኒ ኢሉ ሕቶ ሓቲትዎ። ሽኡ ንዓንዶ ክሓተካ ኢሉ። እዚ ነብይ እዚ ብዛዕባ እቲ ባርያ እዩ ዘንብብ ዘሎ። ኢሳያስ 53 እዩ ዘንብብ። ብዛዕባ መን እዩ ዝዛረብ ዘሎ? ብዛዕባ ገዛእ ርእሱ ድዩ? ብዛዕባ መን ይዛረብ ኣሎ ምስ በሎ፣ ሽኡ ካብዚ ጽሕፈት፣ ካብዛ ጽሕፈት እዚኣ ጀሚሩ ይብለና፣ ፊልጶስ ኣፉ ከፈተ፣ ብዛዕባ ኢየሱስ ወንጌል ሰበኸሉ ይብለና። ጽቡቕ ቦታ እዩ ረኺብዎ። ኢሳያስ 53 ዳሕራይ ክንመጾ ኢና። ኣነ ኩሉ ግዜ ከምኡ እየ ዝብል፣ እንቋዕ ዘሌዋውያን ከንብብ ኣይጸንሖ ወይ እንቋዕ ካልእ ቦታ ኣይጸንሖ። ኢሳያስ 53 ሲ easy to preach። በቃ ካብዛ ግዜ እዚኣ እምበኣር ሲ ካብዛ ጥቕሲ እዚኣ ድማ ኣፉ ከፊቱስ ብዛዕባ ወንጌል ጎይታና ኢየሱስ ክርስቶስ ሲ ጽቡቕ ገይሩ ኣረዲእዎ ማለት እዩ። ካልኣይ ዳሕራይ ክንመጻ ስለ ዝኾንና ጠቒሰያ ጥራይ ክሓልፍ። እዛ ኢሳያስ 53 ክልተ ግዜ ኣብ ማቴዎስ ወንጌል ኣብ ሓድሽ ኪዳን ምዕራፍ 8 ከምኡውን ድማ ኣብ ቀዳማይ ጴጥሮስ ምዕራፍ 2 ተጠቒሳ ኣላ። ስለዚ ክትጥቀስ ከላ ድማ ምስ ኢየሱስ ክርስቶስ ተታሒዛ እያ ተጠቒሳ። ስለዚ እቲ ብዛዕባ እዚ ባርያ እግዚኣብሔር ዝተባህለስ ናይ ሓድሽ ኪዳን ጸሓፍቲ ኣምጺኦምሲ ምስኡ እዮም ኣምጺኦሞ፣ ማቴዎስ ከምኡውን ድማ ጴጥሮስ። ፋክት ካብ ወጻኢ እውን ድማ ብፍላይ እዛ 53፣ 52 መወዳእታ 53 ዘላ ኣብ ኩለን ወንጌላት ኣብተን ናይ መወዳእታ ወንጌል ክዛዝም ከሎ ብብዝሒ ተጠቒሱ ኣሎ። ኣፉ ኣይከፈተን ገለ ኩለን ሲ እተን 53 ዘለዋ ኣብ ሓድሽ ኪዳን እንታይ ኮይነን ኣላ? ብዛዕባ እዚ ባርያ እግዚኣብሔር ዝተባህለ ሲ ብዛዕባ ክርስቶስ ከም ዝኾነስ ይነግረና ማለት እዩ። ሕጂ ናብዛ መጽሓፍ ናብዛ ምዕራፍ እዚኣ ክመጽእ ኢሳይያስ 53 ኢና ሎም መዓልቲ ንርኢ። ኢሳይያስ 53 one of the best chapter፣ ብሉጽ ምዕራፍ ናይ ብሉይ ኪዳን እዩ። ምናልባት ናይ ብሉይ ኪዳን እንተተከራኺሩና ድማ ናይ ኢሳይያስ መጽሓፍ ብሉጽ ምዕራፍ እዩ። The best ምዕራፍ። እንታይ ይብልዋ መስለኩም ናይ መጽሓፍ ቅዱስ መማህራን? ናይ ብሉይ ኪዳን ወንጌል ይብልዋ። ካልኦት እውን እንታይ ይብልዋ መስለኩም? ሓምሸይቲ ወንጌል ይብልዋ። ክንሪኣ ኢና። ሓንቲ ጥቕሲ the whole ናይ ጳውሎስ ብሉጽ ትምህርታት ሲ ኣብኣ ከመይ ገይሩ ከም ተጠቕጠቐ ክንርኢ ኢና። ብሉጽ ዝኾነት ምዕራፍ እያ። ኢሳይያስ 53 ቁጽሪ 5። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቅጻዕቲ ናብኡ ወረደ። ንሕና ብስምብራቱ ሓወና ኢልዎ። ማቴዎስ ነዚ ድማ ኣብ ምዕራፍ 8 ክጠቕሶ ከሎ፣ ማቴዎስ ናይ ኣይሁድ ጸሓፋይ እንድዩ፣ ናይ ኣይሁዳውያን ብዋናነት ወንጌል ጽሒፉ ኣሎ። ስለዚ ማቴዎስ ወንጌል ተሪኢኹሞ ብዙሕ ግዜ ናይ ብሉይ ኪዳን ትንቢት ክፍጸም ከሎ፣ እዚ ክፍጸም መታን በለ እዩ ዝጽሕፈሎ። ናብ ግብጺ ክወርድ፣ ናብ ግብጺ ክመጽእ፣ ኣብ ናዝሬት ክቅመጥ፣ ኩለን ሲ እተን ዝኾና ዝነበራ ነገራት ሲ እቲ ጽሑፍ ክፍጸም እንዳበለ እዩ ዘምጽኦ። ናይ ብሉይ ኪዳን ነገር ብጣዕሚ እዩ ዝጠቅስ። ከምዚ ኢሉ ኣብ ምዕራፍ 8 ቁጽሪ 16ን 17ን ብትግርኛ መጽሓፍ ቅዱስ ኣብ ሓደ እዩ ዘሎ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢዩ ኢሳይያስ ንሱ ድኻምና ወሰደ ሕማምና ጾረ ተባህለ ምእንቲ ክፍጸም ብቓሉ መናፍስቲ ኣውጽአ፣ ሕማም ንዘለዎም ኩሎም ድማ ኣሕወዮ። ደስ ትብል ቃል እያ። ሕማም ንዘለዎም ኩሎም ድማ ኣሕወዮ። ጴጥሮስ ድማ ኣብ ቀዳማይ መጽሓፉ ካልኣይ ምዕራፍ 24 ንሓጢኣት ሜትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ብቑስሉ ኢኹም ዝሓወኹም ኢሉና። እዛ ቁጽሪ እዚኣ ናባ ንመለስ እሞ ኣርባዕተ ነገር ሒዛ ኣላ። ረኣዩ። ቀዳማይ ንሱ ግና ይብለና ብሰሪ ገበንና ቆሰለ። ካልኣይከ ብሰሪ ኣበሳና ድማ ተኸትከተ። ሳልሳይ ድማ እንታይ ኢሉና? ንሕና ሰላም ምእንቲ ክንረክብ መቅጻዕቲ ናብኡ ወረደ። ራብዓይ ድማ ብስምብራቱ ኢና ዝሓወና። ግደፍዎ እሞ እዛ ምዕራፍ፣ እዛ ጥቕሲ እዚኣ ባዕላ the whole gospel ኣይኮነትን? The whole gospel፣ ኩሉ ወንጌል፣ ኩሉ ብዛዕባ ክርስቶስ ፓወርፉል ዝኾነ ነገርሲ ዝሓዘት እያ። ኣብዛ ጥቕሲ እዚኣ ኣርባዕተ ዝነበርናዮ ኩነታት ይነግረና። እንታይ ይብል መስለኩም? ብሰሪ ገበንና ስለ ዝብል ኣብ ገበን ኢና ነይርና ማለት እዩ። ብሰሪ ኣበሳና ስለ ዝብል ኣበሳ ነይሩና ማለት እዩ። መቅጻዕቲ ናቡ ወረደ ምእንታን ንሕና ሰላም ክንረክብ ስለ ዝብል ሰላም ኣይነበረናን ማለት እዩ። ምስ ኣምላኽ እኮ ሰላም ኣይነበረናን፣ ርሁቓት ድማ ኣብ ጽልኢ ዝነበርና ኢና። ብስምብራቱ ሓወና ስለ ዝብል እቲ ምህዋይ እንድሕር ኣሎ እንተኾይኑስ ኣብ ሕማም ኔርና ማለት እዩ። ኢንፋክት ከቢድ ዝኾነ መንፈሳዊ ሕማም ትፈልጡ ዲኹም? ዝኸፍአ ቫይረስ ናይ ሓጢኣት ቫይረስ እዩ። ካብ ሓጢኣት ንላዕሊሲ ከቢድ ህማም የለን። ስለዚ ኣብኡ ኢና ኔርና። ጎይታ ግና ንሕና ካብዚ ከውፅኣና መታን ድማ ኣብዘን ኣርባዕተ ሓሳባትሲ እንታይ ከም ዝኾነ ድማ ይነግረና። ቆሰለ፣ ተኸትከተ፣ መቅጻዕቲ ናብኡ ወረደ፣ ብስምብራቱ ድማ ይብለና። ስለዚ እዘን ኣርባዕተ ነገራት ድማ ኣብ የሱስ ኮይነን። ንምንታይ? ንሕና ካብ ገበን ነጻ ክንከውን፣ ኣበሳና ክሕደገልና መታን፣ ሰላም መታን ክንረክብ፣ ክንሓዊ መታንሲ ክርስቶስ ኣብ መስቀል እዚ ኩሉ ነገር ኮይኑልና። ኣብ መስቀል ዝተፈጸመ ነገር ብጣዕሚ ዝገርም ነገር እዩ። ኢንፋክት ዝዓበየ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅልጽም ኣበይ ተገሊጹ፣ ኣበይ ተራእዩ እንድሕር ኢልኩም፣ ኣብ መስቀል። 53 ቁጽሪ 1 ክትጅምር ከላሲ፣ ንምስክርነትና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ ኢሉ ዝጅምር። ንመን እዩ ተጋሂዱሉ? ኣበይ እዩ ከ ተጋሂዱ እንተ ኢልኩም፣ ኣብ መስቀል። ግና እቲ ናይ መስቀል ነገርሲ ንገሊኦም እንታይ እዩ ዝመስሎም? እሽነት። ንምንታይ ይኸውን ኣሎ? እንታይ ይስቀል ኣሎ? ኢንፋክት ብጣዕሚ ዘገርም እኮ ነገር እዩ። መስቀል ኣብቲ ናይ መጀመርያ ክፍለ ዘመን ንመስቀልሲ ዋና ናይ እምነትካ ምልክት ክትገብሮ ጽላለ እዩ። ምኽንያቱ ናይ ተሰዓሪነት ምልክት እምበር ናይ ምስዓር ኣይኮነን። ኣምላኸይ ጎይታይሲ ኣብ መስቀል ውዒሉ ኢኻ ትብል ዘለኻ። ስለዚ ብኡስ ብዙሕ እንታይ ይገብሩሎም ነይሮም? የላግጹሎም ነይሮም። እንታይ ደኣሉ ኣብ መስቀል ዝስቀልሲ ኣምላኸይ ትብል፣ ኣብ መስቀል ዝስቀልሲ ጎይታይ ትብሎ? ከመይ ጌርካ መስቀልሲ ምልክተይ፣ መስቀልሲ ናይ እምነተይ ዋና ነገር ትብሎ? የስ፣ ኣብኡ እዩ ሓይሊ እግዚኣብሔር ዝተገልጸ። ክብሪ ንኣምላኽና ይኹን። ኣብኡ እዩ ኣዒንቱ ንዝበርሓሉ ንዝፈልጥ ሰብሲ ቅልጽም እግዚኣብሔር ኣበይ ተጋሂዱ ተይልኩም፣ ኣብ መስቀል እዩ ተጋሂዱ። ኢየሱስ ጎይታ እዩ። እናተሳዕረ እናመሰለስ ግና ናይ መወዳእታ ስዒሩ። እናደኸመ እናመሰለስ ናይ መወዳእታ ሓይልን ዓወትንሲ ኣብኡ እዩ ተረኺቡ። እግዚኣብሔር ንብዘሎ ምድሪ ንኹሉ ዩኒቨርስ ክፈጥር መጽሓፍ ቅዱስ ከም ዝብለና በጻብዕቱ እዩ ፈጢርዋ። ንእስራኤል ካብ ግብጺ ከውጽኦም ብሓያል ኢዱ ይብለና። ንዓይን ንኣኻትኩምን ግን ናብዚ ሰላም፣ ናብዚ ድሕነት ከምጽኣና ንሓደ ወዱ ኩለንተንኡ ሂቡ። ኣብ መስቀል በቃ ኩለንተንኡ እዩ ኢየሱስ ሂቡና። ኣብዚ ከም ዝብለና ቆሰለ፣ ተኸትከተ፣ መቅጻዕቲ ናብኡ ወረደ፣ ብስምብራቱ ይብለና። እዘን ኩለን ነገራትሲ ኣብ መስቀል ተፈጺሙ። እቲ ኣብ መስቀል ዝተፈጸመ ነገር እዚ ኣብ ኢሳይያስ 53 ዝነግረና ብስጋ ዝበጽሖ መከራ እዩ። ግን ኣግፍሕ ነብሎ እሞ ኢየሱስ ክርስቶስ ኣብታ መስቀል ኣልቲሜት ፕራይስ እወ ከፊሉልና እዩ። ግን ብመሰረቱ እቲ ኢየሱስ ክርስቶስ ዝኸፈሎ ዋጋ ክንርድኦ እንድሕር ኮይንና ካብዛ ኣግፊሕና ክንሪኦ ኣለና። መጀመርያ ኢየሱስ ካብ ሰማይ ናብዛ ምድሪ እዚኣ መጺኡ። ካብቲ 24 ሰዓት 7 መዓልቲ ቅዱስ ቅዱስ እናበሉ መላእኽቲ ካብ ዝሰግድሉ ቦታ ኮምፕረሄንድ ክንገብሮ ዘይንኽእል እጂ ብዛዕባ ሰማይ እኮ ተረዲና እኮ ኣይወዳእናዮ። ብዛዕባ ሰማይ እኮ ከመይ ከም ዝኾነ ሲ ገና ኣይፈለጥናዮን። ጣዕሚ ናይቲ ናይ ሰማይ ናይታ ትመጽእ ሓይሊ ሲ ጣዕሚ ኢና ንእሽተይ ብማንኪ ዓይነት ኢና ጥዒምና እምበር we don't even yet understand it። ግን ነቲ ክብሪ እቲ ሓዲጉ ሲ ናብዛ ምድሪ እዚኣ መጺኡ። ናብዛ ዝወደቐት ፍንፍንቲ ምድሪ ሲ መልክዕ ባርያ ወሲዱስ ጎይታና ኢየሱስ ክርስቶስ ሰብ ኮይኑ መጺኡ። ካብዚ እዩ ዝጅምር። ካባና ሲ እስኪ ስለ ሕብረተሰብካ፣ ስለ ህዝብኻ ክትብል ካብዛ ጥዕምቲ ካናዳሲ ናብ ዓድኻ ተመለስ ተንበሃልሲ ናይ ምምላስ ክስታይ ዘለናስ ክንደይ ኣይከውን እዩ ማለት፣ ክንደይ ተዓሒስና ዝመጻናሲ፣ ካባይ ጀሚርኩምሲ፣ ጽቡቕ ደሊና ኢና መጺና፣ ክንምለስ ኣይንደሊን። ካብ ካናዳ ናብ ኤርትራ ወይ ናብ ኣፍሪካ እየ ድብል ዘለኹ፣ ኣብዛ ምድሪ ንምድሪ። ኢየሱስ ግን ካብ ምድሪ ምድሪ ኣይኮነን ድብል ዘለኹ። ኢየሱስ ግን ካብ ሰማይ፣ ካብቲ ክንገልጾ ዘይንኽእል ክብሪ ዘለዎ ቦታሲ ንሰብ ከድሕን ክብልሲ ናብ ምድሪ መጺኡ። ካብዚ እዩ ዝጅምር። ዳሕራይ ከ መጺኡ ብሰብ ተዋሪዱ። እሱ ብዝፈጠሮ ሰብሲ ንሰብ ናይ መወዳእታ ንዕቀትካ ኢኻ ተሪኦ፣ ምሽ? ጡፍ። ሓደ ቆልዓ ሓደ ግዜ ኤርትራ ከይዱ መጺኦም ሲ ክልተ ኣሕዋት እዮም ኣይንፋ። ንግሆ ኣብዚ ኣፍ ደገ ነይረ ሰላም እንዳበልኩ ሰብ እንዳወፁ ከለውስ ከመይ ነይሩ ኤርትራ ኢለዮም እቶም ቆልዑት። ሕጂ ሓንቲ ሓፍቲ ድማ ኣደ ድማ ወፈቲኸዮ ትኾን መቸም ኣስመራና ገለገለ ኢላቶ ነቲ ቆልዓ። ኖ ኢሉ እቲ ቆልዓ። ካልኣይ መዓልቲ ከማን ኣይከየድናዮ ይብለና። እንታይ ኮይንካ ኢልናዮ። ቆልዑት ጡፍ ኢሎምለይ። ከልቢ ነኺሱኒ። ብእምኒ ሓሪሞምኒ። ሕጂ እታ ኤርትራሲ ገለ ዓይነት ስእሊ እዮም የእትዮምሉ። ጡፍ ሲ እሱ ኣብዚ ዓዲ ክነዓቢ ከሎስ ፍጹም ዘይሓስቦ ነገር እዩ። ኣብቲ ድማ ኤኒወይ፣ ኣይንኺድ ናብኡ። ኤኒወይ፣ እንታይ ክብለኩም ኢለ እየስ፣ ናብዛ ምድሪ እዚኣ መጺኡ ሲ ጎይታና ኢየሱስ ክርስቶስ ብሰብ ሲ ጡፍ ተባሂሉ፣ ተዋሪዱ። ክንደይ ዘይተባህለ። ኣብ ዕብራውያን ምዕራፍ 12 ክንድዚ ዝኣክል ምጽራር ሲ ካብ ሰብ እንታይ ገይሩ ይብለና? ተዓገሰ ይብለና። ምጽራር ካብ ሰብ፣ እቲ እሱ ዝፈጠሮ ሰብ፣ ከድህኖ ኢሉ ዝሞተሉ ዘሎ ሰብ ሲ እናላገጹሉ፣ እናጸረፍዎ፣ እናቐጥቀጥዎስ፣ ነቢይ እንድሕር ኮይንካስ መን እዩ ከም ዝሓረመካ በል ንገረና እናበሉስ ክንደይ ነገር ኮይኑ ማለት እዩ። እታ ናይ ስጋ ስቅያት ድማ ኣብ መስቀል ጥራይ ደይኮነስ፣ ሓጢኣት ነፍሲ ወከፍ ሰብሲ ኣብኡ እንታይ ገይርዎ ኣምላኽ መስልኩም? ጸዓኖ፣ ኣውደቖ ይብለና። ሓጢኣት ነፍሲ ወከፍና ካብ ዓለም ካብ ዝፍጠር ጀሚሩስ ክሳዕ መወዳእታ ዘሎ ናይ ሰብ ኩሉ ሓጢኣትሲ ኣብ የሱስ ተጻዒኑ። ሓጢኣት እንታይ ከም ዝገብር ኣነ ዝሓስቦ ከለኹ በዚ ብንእሽተይ ነገር እየ ክርድኦ ዝፍትን። ዝኾነ እስኻ ባዕልኻ ትፈልጦ ሓጢኣት እኳ ምስ ገበርካ ወይ ንሰብ ተበዲልካስ ከመይ ከቢዱካ ይሓድር? ሓጢኣትሲ ጊልትሲ ኣብ ውሽጥኻስ ዝፈጥሮ ስምዒት ኣሎ። ሓጢኣትሲ ዘምጽኣልካ ክብደት ኣሎ። ኢየሱስ እምበኣርሲ ናይ ዓለም ኩሉ ሓጢኣት፣ ናይ ሰብ ኩሉ ሓጢኣት ተሰኪምዎ። ዛትስ ዋይ እኮ ኣብታ ጌተሰማንስ ፍቓድካ እንድሕር ኮይኑ ኣቦ፣ እዛ ጽዋዕ እዚኣ ካባይ ትሕለፍ። ሕጂ ካልኦት ሰለስተ እውን ክልተ እውን ብየማኑን ብጸጋሙን ሲ ተሰቒሎም ኣለዉ። ግን ጎይታና ኢየሱስ ክርስቶስ ዝተሰከሞ ዓይነት ምስካም ናይ ሓጢኣት ከምዚ ኣይነበሮምን ንሳቶም። ናይ ስጋ ስቅያት ጥራይ እወ ማዕረ ተቐቢሎም ኣለዉ። ግን ሓጢኣት ናይ ምስካም፣ ሓጢኣት ናይ ኩሉ ሰብሲ ኣብኡ ተጻዒኑ ኣሎ። ካልኣይ ቆሮንጦስ ምዕራፍ 5 ከም ዝነግረና ሲ ንሱ ስለናስ ሓጢኣት ኮነ ይብሎ። ሓጢኣት እኮ ኣይነበሮን ንሱ። ሓጢኣት ኩላትና እዩ ተጻዒንዎ። ጽድቁ ናበይ ከይዱ? ጽድቁ ንኣና መታን ክህበና ኣብ መስቀል ልውውጥ እኮ እዩ ተገይሩ። ጽድቁ ሂቡና ሓጢኣትና ወሲድዎ። ስለዚ ሓጢኣት ነፍሲ ወከፍና ተጻዒንዎ፣ ተሰኪምዎ ኢየሱስ ሲ ደም ጠብ ክሳዕ ዝብል ሲ ለሚኑ። ክሳዕ ክንድዚ እዩ ነይሩ እቲ ክብደት። ድማ ሳልሳይ ድዩ ዝኸውን ራብዓይ? ንበይኑ እዩ እዛ ጽዋዕ እዚኣ ድማ ድወስዳ ደሎ። ኣብ ትግርኛ ኣበሃህላ ኣሎ ምሽ? ምስ ህዝብኻ መዓትሲ ከም ገዓት ድያ ምሽ? ካብ ስራሕሲ ኩላትኩም ሌይ ኦፍ ተባሂልኩም ኣለኹም ተተባሂሉ ደሓን እኮ እዩ። ኦኬ? ምስ ህዝብኻ እያ። እስኻ በይንኻ ካብዛ ጽባሕ ጀሚራ ተሰጒግካ ኣለኻ ተኾይንካ ግን ኩሎም እንዳረኣኻ ገለስ ንበይንኻ ስለ ዝኾነት እታ ዝመጸትካሲ ትኸብደካ እያ። ኢየሱስ ንበይኑ እዩ ወሲድዋ። ንበይኑ ድማ ንበይኑ ጥራይ ድማ ኣይኮነን። ሓቲትኩም ኣይትፈልጡን? ኢየሱስ ኣብዛ ምድሪ እዚኣ ኣብ ዝተመላለሰሉ ግዜ ሰለስተ ሰባት እኮ ካብ ምዉታት ተንሲኡሉ። ኣልዓዛር፣ ጓል ያኢሮስ፣ ወዲ እታ መበለት ኣብ ሉቃስ ምዕራፍ 7። እዚኦም ሰለስተ ካብ ምዉታት ዘተንስኦም ሲ ኣብ መስቀል እኮ ኣይተረኸቡ። እዞም ኩሎም ዘሕወዮም፣ ዝፈወሶም፣ ተኣምር ዝገበረሎም፣ ክንደይ ነገራት ዝገበረሎም ሰባት ሲ ኣብ መስቀል ሲ ዝተረኽበ የለን። የግዳስ ከማነይ ቢትሬይ እዩ ተገይሩ። 3 ዓመትን ፈረቓን ምስኡ ዝነበረ፣ ምስኡ ዝበልዐ፣ ዝሰተየ፣ ኢንፋክት ሸይምዎ ከማን ዓባይ ሹመት እኳ እዩ። ኣብ ልዕሊ ፋይናንስ ናይ የሱስ ክርስቶስ ኣገልግሎት ሲ ዝተሾመ ሰብኣይ ሲ ከይዱ ንፈሪሳውያን እንታይ ኢልዎም መስለኩም? ነዚ ሰብኣይ እዚ እንድሕር ሂበኩም ሲ እንታይ ኢኹም ትህቡኒ ኢሉስ ተደራዲሩ። 30 ቅርሺ ኢሎም እህበኩም ኢሉ። ብ30 ቅርሺስ ሂብዎ። ብሰብ ቢትረይ ተጌርና ንፈልጥ ኢና ኢለ ይሓስብ። ገና መናእሰያት ኢኹም፣ ገሊኹም እኳ ኣይተገበርኩምን፣ ብሕጂ ኢኹም ገና ኣይኹንኩም ብሕጂ እውን። ኤኒወይ፣ እንታይ ክብል ደልየ ሲ፣ እንድሕር ቢትረይድ እንድሕር ኮይንካ ሲ ዝስማዓካ ስምዒት ትፈልጡ ኢኹም። ትፈትዎ ተፍቅሮ ሰብ፣ ብዙሕ ኤክስፔክት ትገብሮ ሰብ ሲ ግልብጥ ክብለካ ከሎ፣ ክሕድ ከብለካ ከሎ ሲ ትስማዕ ስምዒት ከባድ ስምዒት እዩ። ኢየሱስ ሲ ቢትረይድ እዩ ተገይሩ። ነዚ ኩሉ ተሰኪሙ እዩ ኣብ መስቀል መጺኡ ዘሎ። ሕጂ ኣብ መስቀል ክውዕል ከሎ ድማ ኣብዚ ኢሳይያስ ከም ዝነግረና ሲ ቪቭድ ዝኾነ ሓበሬታ ይህበና ኣሎ። በብጥቕሰን በብተን ሓሳባት፣ እታ ጥቕሲ ሓንቲ እያ፣ ኣርባዕተ ግን ሓሳባት ኣለዉ። በብሓደ ክንከደን ቅልጥፍ ቅልጥፍ ኢለ ኸይድ። ቀዳመይቲ፣ ንሱ ይብለና፣ ብሰሪ ገበና ቆሰለ። ብሰሪ ገበና እንታይ ኮነ? ሕጂ ኩለን ዝኾነን ዘለዎ ሲ ኢሳይያስ ንጹር ገይሩልና ኣሎ። ብሰሪ ኣበሳና፣ ብሰሪ ገበና እዩ። ብናቱ ኣይኮነን፣ እሱ ምንም የብሉን እኮ፣ ብናትና እዩ። ንሕና ኢና እቲ ምኽንያት ኣብ መስቀል ክውዕል ዝገበርና እዩ። እዛ ቆሰለ ትብል ብእብራይስጥ ቻላል እትብል ቃል እያ። እንታይ ማለት እዩ መስለኩም? ከምዚ ምውጋእ ማለት እዩ፣ ተወጊኡ ማለት እዩ። ኣብ ገለ ቦታታት እውን ከምኡ ይብሎ እዩ። ፔርስድ ኮይኑ እዩ፣ ፔርስሩ ተወጊኡ። ኣንቱ ኢለኩም ምሽ ኢሳይያስ ትንቢታቱ ፕሪሳይዝ እየን። ገና 70 ዓመት ከይከዱ ከለዉ ናብ ምርኮ፣ ድሕሪ 70 ዓመት ዝመጽእ ንጉስ ሲ ብሽሙ ቅቡኤ ኢሉ ቂሮስ ሲ ብሽሙ ጠቒሱ ኣሎ። ድንግል ክትወልድ እያ ኢሉስ እንተወሓደ 600 ዓመት ኣቐዲሙ ሲ ብዛዕባ ድንግል ከም ትወልድ ተዛሪቡ። ብዛዕባ ሞቱ ድማ ኣብዛ ምዕራፍ እዚኣ ክነግረና ከሎስ ብጣዕሚ ዲቴይል እዩ። ምንም ደይሰሓተ ነብይ እዩ። ዘምጽኣልና ነገር ሲ ዝገርም እዩ። ኣብቲ ናቱ ዘመን ኣይሁዳዊ እንድዩ እስራኤላዊ እዩ፣ ካፒታል ፐኒሽመንት ናቶም ሰብ ብመቅጻዕቲ ሞት ክቐጻዕ ከሎ ሲ ይውጋእ ኣይነበረን። ብዳርባ እምኒ እዩ ድቕተል። ናይ ብሉይ ኪዳን ሕጊ ከምኡ እዩ። ንሱ ግን ብዳርባ እምኒ ክቅጥቀጥ እዩ ዝዓይነት ደይኮነስ ተወግአ እዩ ዝብለና። ኢየሱስ ድማ ልክዕ ከምቲ ዝበሎስ ኣብ መስቀል ክውዕል ከሎስ እንተወሓደ ሰለስተ ቦታታት ሲ ተወጊኡ ኣሎ። ኣብ ርእሱ እቲ ናይ እሾኽ ኣኽሊል ክገብሩሉ ከሎስ ተወጊኡ ኣሎ። ኣብ ኢዱን ኣብ እግሩን ሲ ምስማር ገይሮም ስለ ዝሸንከርዎስ ተወጊኡ ኣሎ። ዮሃንስ ወንጌል ምዕራፍ 19 ከም ዝነግረና ድማ ኣብ ጎኑ ድማ እንታይ ተወጊኡ ኣሎ፣ ካብኡ ማይን ደምን ድማ ፈሰሰ ይብለና ምሽ። ስለዚ ተወግአ ይብለና። ንምንታይ? ብሰሪ ገበና። ንሱ ቆሰለ፣ ንሱ ተወግአ። የሱስ ጎይታ እዩ። ካልኣይ ድማ እንታይ ይብለና? ብሰሪ ኣበሳና ድማ ተኸትከተ ይብሎ። እዚ እውን ከቢድ ቃል እዩ። ዳካ ትብል ናይ እብራይስጥ ቃል እያ። ክራሽድ ኮይኑ ማለት እዩ። ስሚትን፣ ኦፕረስድ፣ ቢትን፣ ብሩዝድ፣ ዝኹሉ ማለት እዩ። ኢየሱስ ክርስቶስ ኣብ መስቀል ክውዕል ከሎሲ ክራሽድ እዩ ኮይኑ። ስሬናስ ተከትከተ። እዛ ታሪክ እዚኣ፣ እዛ ጥቕሲ እዚኣ ከንብባ ከለኹ ሓደ ታሪክ እዩ ትዝ ዝብለኒ። ቀደም ኣብ ኢትዮጵያ ዘንበብክዋ ትራክት ነይራ፣ ብዙሕ ትዕደል ትራክት ነይራ። ኣብ ኤርትራ እውን ነይራ ተኾይና ኣይፈልጥን እየ። ፕሮባብሊ እቲ ኦሪጂናል ታሪካ ኢንግሊሽ ክኸውን ይኽእል እዩ። እንታይ እያ ትብል እታ ትራክት? ሓደ ባቡር ሲ ይኸይድ ነይሩ። እና እታ ባቡር እንዳኸደት እንከላስ እቲ ብሪጅ እታ ባቡር ትሓልፈሉ ተሰይሩ እዩ ነይሩ። ሓደ ሕፃን ቆልዓ ድማስ እቲ ብሪጅ ከም ተሰብረ ይፈልጥ። ዳሕራይ እዚ ኩሉ ሰብ በታ ትሬን ድኸይድ ደሎ ሲ ናብታ ብሪጅ ከይኣቱ መታን ንደሪት ተመሊሱስ ነቲ ዝዝውር ሰብ ይልምኖ ነበረ። "እረ ደው በል፣ ናብዚ ብሪጅ እዚ ከይትኣቱ ከይትጠፍእ" እንዳበለስ ይልምን ነይሩ። ግን እቲ ብሪጅ ዝዝውር፣ እቲ ትሬን ዝዝውር ሰብኣይ ሲ እንታይ እዩ ዝብል ዘሎ እዚ ቆልዓ ኢሉ ሲ ክሰምዖ ኣይፈተወን። ስለዚ ስቕ ኢልዎ ነጺግዎስ መንገዱ ቀጺሉ። እዚ ምስ ኮነ እቲ ቆልዓ ሲ እዚ ኩሉ ሰብ ክጠፍእ ኢሉ ኣብቲ ባቡር ብዙሕ ዓይነት ሰብ እዩ ዘሎ። ገሊኡ ሰብ ይበልዕ፣ ይሰቲ፣ ገሊኡ ኩሉ ዓይነት ላይፍ ሲ ይቅጽል ኣሎ። ዳሕራይ እዚ ኩሉ ሰብ ካብ ዝጠፍእ ኢሉ እዚ ሕፃን እዝስ ኣብቲ ሓዲድ ንገዛእ ርእሱ እተወ ይብል እቲ ታሪክ። ዳሕራይ ኣብቲ ሓዲድ ምስ ኣተወ እታ ባቡር ብልዕሊኡ ከይዳ፣ ንሱ ኣብኣ ክራሽ ተኾይኑ፣ እታ ባቡር ግን ካብቲ ናብ ብሪጅ ካብ ምእታውሲ ኣድሓና ዝብል ትራክት እዩ። ጎይታና ኢየሱስ ክርስቶስ ሲ ንሕና ናብ ሲኦል ከይንኸይድ፣ ንዘለኣለም ኣብ ልዕሌና መቅጻዕቲ ከይመጽእ መታንሲ፣ ንሱ ብሰሪ ኣበሳናስ ተኸትከተ ይብሎ። ንጹር ስእሊ እዩ ዝህበና ኢሳይያስ። ኣብ መስቀልሲ ስሌና እንታይ ኮነ? ንሱ ተኸትከተ። ሂ ክራሽድ ኮይኑ ንሱ ተቐጥቂጡ ንሱ መታን ኣነን ንስኻትኩምንሲ ክንድሕን ህይወት ክንረክብ መታን። ሳልሳይ፣ ንሕና ሰላም ምእንቲ ክንረክብ ይብለና፣ መቅጻዕቲ ናብኡ ወረደ ይብለና። ንሕና መታን ሰላም ክንረክብሲ መቅጻዕቲ ናብኡ ወረደ። ንሕና ርሑቓት ጥፉኣት ኢና ኔርና። ምስ ኣምላኽሲ እርቂ ኣይነበረናን፣ ሰላም ኣይነበረናን። ምስ ኣምላኽ ሰላም ክህልወና መታንሲ ጎይታና ኢየሱስ ክርስቶስ መጺኡ ኣብ መስቀልሲ እቲ ናይ እግዚኣብሔር ቁጥዓ ዘበለ ኩሉሲ፣ እቲ ኩሉ መቅጻዕቲስ ንሱ ተቐቢልዎ፣ ኣብኡ ወሪዱ ተቐቢልዎ ንሱ። ኣነን ንስኻትኩምን ካብ ናይ እግዚኣብሔር ፍርዲ፣ ካብ ናይ እግዚኣብሔር መቅጻዕቲሲ ክንድሕን መታን። ሕጂ ጎይታና ኢየሱስ ክርስቶስሲ ሰላም ኣምጺኡልና። ጳውሎስ ብሉጻት መልእኽታቱስ ካብዛ ኣብዚኣ ጥቕሲ እዚኣ ዘላ ፍንጭል ኢላ ዘላ ሳልሰይቲ ሓሳብሲ ብዙሕ እዩ ኣብዚ ዝዛረብ ጳውሎስ። ሮሜ እንተሪኢኹም ምዕራፍ 5 ቁጽሪ 1፣ ሮሜ ብምልእታ እውን ከምኡ ዓይነት ሓሳብ እዩ ዘለዎ። ምዕራፍ 5፣ እምበኣርሲ ብእምነት ካብ ጸደቕናስ ምስ ኣምላኽ ብጎይታ የሱስ ክርስቶስ ሰላም ይሃልወና እዩ። ጽድቂ ምስ ኣምላኽ ሰላም ዝመጸሲ ክርስቶስ መቅጻዕቲ ኣብኡ ስለ ዝወረደ፣ ኣብ ልዕሊኡ እቲ መቅጻዕቲ ስለ ዝወረደስ ንሕና ሰላም ረኺብና። ኢየሱስ ክርስቶስ ጎይታ እዩ። ሰላም ዘሎና ኮይንና፣ ምስ ኣምላኽ ተዓሪቕና፣ እርቂ ዘሎና ኮይንና። ቆሎሴ ምዕራፍ 1 ቁጽሪ 20 ድማ፣ ብኡ ብደም መስቀሉ ሰላም ምስ ገበረ ኸኣ፣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ኣተዓሪቕዎ ይብለና። ንርእሱ ዘተዓረቖ ሰላም ዝገበረ ጎይታና የሱስ ክርስቶስ ኣብ መስቀል መቅጻዕቲ ኣብኡ ወሪዱ እዩ። ኣብ ኤፌሶን ምዕራፍ 2 ድማ፣ ኤፌሶን ናይ ጳውሎስ ዝበለጸት ትምህርቲ ወይ ድማ መልእኽቲ እያ ትበሃል። The crown of Paul's epistle እዮም ዝብልዋ። ምዕራፍ 2 ድማ ኣብታ ክራውን ዘላ ዳይመንድ ተባሂላ እያ ትግለጽ። ምዕራፍ 2 ክልተ ህዝቢ እውን ዝተፈላለየ ሲ ሓደ ከም ዝገበሮ፣ ነቲ ከልካሊ ቀጽሪ ከም ዘፍረሰ እዩ ዝዛረብ። ግሪካውያን ንኣይሁዳውያን ይንዕቁ ነይሮም፣ ኣይሁዳውያን ንግሪካውያን ይንዕቁ ነይሮም። ኣይሁዳዊ ክጽሊ ከሎስ ከም ኣህዛብ ስለ ዘይገበርካኒ እናበለ እዩ ዝጽሊ። ንሓደ ኣህዛብሲ ዝነበሮ ንእቀት ፍሉጥ እዩ። ናብ ቤተ መቅደስ ዝኾነ ኣህዛብሲ ክኣቱ ኣይክእልን እዩ። ክሳዕ ዝተወሰነት ክሊ ዝመጽእ ብድሕሪኡሲ ክቐርብ ኣይግብኦን እዩ ነይሩ። ግሪካውያን እውን ንሳቶም ስልጡናት ኢሎም ንገዛእ ርእሶም ስለ ዝሓስቡ እንታይ እዮም ዝብሉ መስለኩም? ባርቤሪክ ገለ ክበሃል ሰሚዕኹም ኣለኹም ምሽ? ሕጂ እንታይ እዩ ካልእ እቲ ዝበለጸ ቋንቋ ግሪክ፣ ዝበለጸ ባህሊ ናይ ግሪክ ገለ ስለ ዝብሉ ካልእ ሰብ ክዛረብ ከሎ ክሰምዖ እንታይ እዩ እዚ ባርባር ድብል ካብ ዝብል ቃል እያ መጺኣ እታ ባርቤሪያን። እዚ ባርቤሪያን እዩ፣ አንሲቪላይዝድ እዩ። ከምኡ እዮም ዝብልዎ ነይሮም። ንኣይሁዳዊ እንተኾነ እውን ሲ ባርቤሪያን እዩ ንኦም። እና ጳውሎስ ኣብ ኤፌሶን ምዕራፍ 2ስ እንታይ ይብለና መስለኩም? ነዚ ክልተስ ኣተዓሪቕዎ ይብለና። ዳሕራይ ካብዚ ክልተ ሓደ ሰብ ገይሩ፣ ሓደ ሰብ ሰሪሑ ድማ ብሓደ ብማዕረ ድማ ኣይሁድ ቀዲሞም ወይ ግሪካውያን ቀዲሞም ወይ ኣሕዛብ ተቐዲምና ወይ ኣይሁዳውያን ቀዲሞም ኣይኮነን። ንኽልቲኡ ምስ ኣተዓረቐ ብሓደ ገይሩ ድማስ ምስ ኣቦ እንታይ ገበረና? ኣተዓረቐና። ነቶም ርሑቕ ዝነበሩ ሰላም ሰበኸሎም፣ ቀሪቦም ንዝነበሩን ሰላም ሰበኸሎም። ንሱ ይብለና ሰላምና እዩ። ክብሪ ንኣምላኽና ይኹን። ነቶም ክልተ ሓደ ዝገበረስ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ። ኢየሱስ ክርስቶስ ጎይታ እዩ። ኢየሱስ ሰላመ እዩ ንበል እስኪ። ኢየሱስ ሰላመ እዩ። ንሳልሳይ ግዜ ኢየሱስ ሰላመ እዩ። ኣሜን። ኢየሱስ ሰላምና ዝኾነ ግና ንሕና ሰላም ምእንቲ ክንረክብሲ መቅጻዕቲ ናብኡ ወሪዱ እዩ። እታ ናይ መወዳእታ ራብዐይቲ ንሕና እውን ይብለና ብስምብራቱ ሓወና። እተን ሰለስተ ኣብ ላዕሊ ዝረኣናየን ብዛዕባ ኣብ መንፈሳዊ ዓለም ወይ ድማ ኣብቲ መንፈስና ዝረኸብናዮ ድሕነት ይቕሬታ እየን ዝዛረባ። እታ ራብዐይቲ ግና ኣብ ስጋና ዝተረኽበ ነገር እዩ ዝገልጸልና ማለት እዩ። ኣብ መስቀል ጎይታና ኢየሱስ ክርስቶስ ክስቀል ከሎ ኣብ መስቀል ዘምጽኣልናሲ መንፈሳዊ ነገር ኣሎ፣ ድማ ስጋዊ ነገር እውን ኣሎ። ኢንፋክት መስቀል ካብ ኣምላኽ ዝረኸብናዮ ዘበለ ኩሉ ጽቡቕ ነገር፣ ሰናይ ነገርሲ ብመስቀል ኢና ረኺብናዮ። ብመስቀል እዩ መጺኡልና። ስለዚ ንሕና እውን ብስምብራቱ ድማ ይብለና ሓወና። ኣብ ብሉይ ኪዳን ከምዚ ዓይነት ትእዛዝ ነይሩ። ሰብ ክግረፍ ከሎ ልዕሊ 40 እንድሕር ገሪፎሞ ኣብኡ ከሎ ክመውት ስለ ዝኽእልሲ፣ ኣብ ዘዳግም ምዕራፍ 25 ቁጽሪ 3 ኣለኩም፣ 40 ግረፎ፣ ሓለፋ እቲ ቁጽሪ ኣብዚሑ እንተገረፎ ይብለና፣ ሓውኻ ኣብ ቅድሚ ዓይንኻ ከይሓስር ካብኡ ኣይብዛሕ ኢሉ። ስለዚ ካብ 40 እንድሕር ሓሊፉሲ ክገርፍዎ ከለውስ ብኡ ገይሩ ክመውት እውን ይኽእል እዩ ኢሎም ስለ ዝሓስቡ ምጥንቃቕ ይገብሩ ነይሮም። ነዚ እዩ ጳውሎስ ብዛዕባ ግርፋቱ ክዛረብ ከሎ፣ ብዛዕባ መቅጻዕቱ ክዛረብ ከሎሲ ኣብ ካልኣይ ቆሮንቶስ ምዕራፍ 11 ቁጽሪ 4፣ ብኣይሁድ ይብለና ሓሙሽተ ግዜ ን40 ሓደ ጎደል ይብለና። ተገሪፈ ይብለና። 39 ግዜ እዮም ዝገርፍዎ ዝነበሩ። ምኽንያቱ ንምንታይ እዩ? 40 እንድሕር ሓሊፉሲ ክመውት ስለ ዝኽእል ክቆጽሩ ከለዉ ከይጋገዩ ኢሎምሲ 39 ግዜ ይገርፍዎ ነይሮም። የሱስ ክርስቶስ ክግረፍ ከሎ ብኣይሁዳውያን ኣይኮነን፣ ብሮማውያን። ስለዚ እታ 40ሲ ብምልእታ እያ ተዋሂባቶ ዘላ። ኢየሱስ ኣብ ዝባኑስ ቅድሚ መስቀል፣ ኣብ መስቀል ምውዓሉሲ እንታይ ኮይኑ እዩ? ተገሪፉ እዩ፣ ተቐጥቂጡ እዩ። ክገርፍዎ ከለዉ ድማ ዓጽሚ ብዘለዎ፣ ድማ ሓጺን ብዘለዎ፣ ጭጉራፍ ብቆርበት ዝስራሕ ተገይሩሲ ኣብዚ ዝባኑስ እንታይ ይግበር? ይቕጥቀጥ 40 ግዜ። The Passion of Christ ትብል ሙቪ ርኢኹም ኣለኹም ምሽ? ሜል ጊብሰን ዝሰርሓ፣ ጊብሰን ይመስለኒ ምሽ? እዛ Passion of Christ ክትወፅእ ከላ፣ ንስኻትኩም ቆልዑት ኢኹም፣ ኣነ I remember፣ ብዙሕ ዜናታት እዩ ነይሩ፣ ብዙሕ ዘረባ እዩ ነይሩ። ሓደ ብጣዕሚ ክስታይ ጌርካዮ፣ ግራፊክ ኮይኑ ኣጋኒንካዮ። ኣይሁዳውያንሲ ክንጽላእ ኢና፣ ኣብ ዓለምሲ ጽልኢት እዩ ዘምጽኣልና እዚ ሙቪ እዚ። የሱስ ከምዚ ኮይኑ ክረአ ከሎሲ ኣባናስ ብዙሕ ክስታይ እዩ ዘምጽእ ኢሎምሲ ብዙሕ ተቃይሞሞ እዮም። ዝገርመኩም ግን እቲ ኣብ የሱስ ክርስቶስ ዝኾነ ነገርሲ ከማን ከም ዘለዎ ኣይተገልጸን። ኢንፋክት እቲ ዝሰርሖ ሽሙ ረሲዐዮ ኣክተር ጽቡቕ ወዲ ዋላ ተገሪፉን ተቐጥቂጡን ከሎሲ እቲ ጽባቒኡስ ከም ዘለዎ እዩ። ኢሳይያስ ክነግረና ከሎ ግን ዘብህግ ትርኢት ኣይነበሮን። ምንም ጽቡቕ ነገርሲ ኣይነበሮን። ምስ ተቐጥቀጠ ከም ዝበልኩኹም ሓጺን ብዘለዎ፣ ዓጽሚ ብዘለዎ እዩ ዝግረፍ ዘሎ። ሕጂ ኣብዚ ጥራይ ይሕረም ገለ እኮ ኣይኮነን። ኣብዚ ጭጉራፍ እንድሕር ተሲዱ ኣብዚ እውን ሓርመካ፣ ኣብዚ እውን ሓርመካ፣ ኣብ ኩሉ እኮ እዩ ሓርመካ። የሱስ ተቐጥቂጡ እኮ ሓይሉ ኩሉ ወዲኡ ትፈልጡ ዲኹም? እታ መስቀሉ ተሰኪሙ እኮ ቀራንዮ ምብጻሕ እኮ ኣይከኣለን። ኣብ መንገዲ እኮ ወዲቑ እዩ። ናይ ኣርማትያስ ሰብኣይ ስምዖን እኮ እዩ ንዓ ተሰከም ተባሂሉ ሱሱ ኣብ መስቀል ኣብታ ቀራንዮ ኣብጺሑሉ እምበር የሱስ እኮ ኣይከኣለን ከብጽሓ ከማነ። እንታይ ይብል መስለኩም? ኣብ መዝሙር 129 ቁጽሪ 3፣ ሓረስቶት ኣብ ዝባነይ ሓረሱ፣ ትልምታቶም እውን ኣንውሁ። እዚ ዝባኑ ዝበሃል ወይ ሓቂ? እዚ ዝባኑሲ እንታይ ገይሩ እዩ? ተሓሪሱ እዩ። ኩሉ እናተሰደ እንከሎስ ቡጅል እንዳበለስ ዓጽሙ፣ እቲ ሓጺን፣ ስጋታቱ፣ ቆርበታቱ ኩሉ ሲ ተወሲዱ እዩ። ብስምብራቱ ሓወና እዩ ዝብለና። ጎይታና ኢየሱስ ክርስቶስ እዚ ኩሉ ዋጋ ዝኸፈለ፣ እዚ ኩሉ ነገር ዝተኸትከተ ሲ፣ እዚ ኩሉ ዓይነት ከቢድ ናይ ስጋ መቅጻዕቲ ኣብ ልዕሊኡ ዝመጸ ሲ ንምንታይ እዩ ተይልኩም? ንዓና ከድሕነና መታን። እታ ኣውራ ኣብ መስቀል ዘውዓለቶ፣ እዚ ኩሉ ነገራት ድማ ቅበል ዝገበረቶ፣ በዚ ኩሉ ክሓልፍ ከሎስ እተን ሚስማር ኣይኮነን ሂዞሞ፣ ፍቕሪ እዩ ሂዝዎ። ሙራድ ስኢኑ ኣይኮነን፣ ሓይሊ ስኢኑ ኣይኮነን፣ ግን ፍቕሪ ግዲ ኢልዎ። ስለ ዘፍቀረና፣ ፍቕሪ ግዲ ስለ ዝበሎ ግን ኣብኡ ውዒሉ። ከቢድ እዩ። ሓሲብኩም ኣለኹም? በዛ ሓንቲ ሚስማር፣ በዛ ሓንቲ ሚስማር፣ ኣብዚ እግሪ ሓንቲ ሚስማር፣ ሰለስተ ሚስማር ሲ ኣብ ዕንጨይቲ ተሸንኪርካ ክትጥልጠል ከለኻ ኣብኡ ናይ ኩሉ ክብደትካ ሲ ኣብዘን ሚስማር እዩ ዘሎ። ነርቭኻ ኩሉ ዝጎትት እዩ። ኢንፋክት ሓደ ዶክመንተሪ ቅድሚ ሕጂ ርእየ ኣለኹ። ኣብ ሓደ ክሊኒክ ሓደ ሰብኣይ እዚ ብዛዕባ ኣብ መስቀል ሰብ ክውዕል ከሎ ሲ ዘሎ ነገር ከጽንዕ ኢሉ ጀሚሩ። ጎይታ ዝፈልጥ ሰብ ኣይኮነን። ኣጽኒዑ በቃ ዲቴል እቲ ኢየሱስ ዝኸፈሎ ዋጋታት ገለ እንዳበለ ምስ ኣጽንዐስ ዳሕራይ ናብ እምነት እዩ መጺኡ። ኣንበረብል ዝኾነ ክስታይ እዩ። ክትቋቋሞስ በቃ ክትጾሮ ደይትኽእል ከቢድ ዝኾነ መቅጻዕቲ እዩ ጎይታና ኢየሱስ ክርስቶስ ተቐጺዑ። እዚ ኩሉ ዝኾነስ ፍቕሪ ግዲ ኢልዎ እዩ። ከም ዝበልኩኹም ንምንታይ እዩ እንተ ኢልና፣ እታ ራብዐይቲ ትነግረና ሲ ብስምብራቱ ሓወና። የስ፣ እቲ መንፈሳዊ ምህዋይ ሓወና፣ ብስጋውን ድማ ክንሓዊ መታን። ምንጪ ኩሉ ናይ ሕማም፣ ናይ ኩሉ ውድቀት፣ ናይ ኩሉ ዓይነት ነገራት ሲ ሓጢኣት እያ። ናይ መጀመርያ ናይ ኣዳም ውድቀት እያ ኣምጽያ። ኢየሱስ ኣብ መስቀል ክውዕል ከሎ እሱ ሶሉሽን ክረክብ መታን እዩ። ብሰንኪ ሓጢኣት ድማ ሳዕቤናቱ ዝመጸ ኩሉ ሕማም በልዎ ገለ ኩሉ ነገራት ድማ መታን ንሱ እውን ፈውሲ ክረክብ እዩ። ስለዚ እዩ ብስምብራቱ ሓወና ዝብለና። እግዚኣብሔር ይባረኽ። ኢየሱስ ጎይታ እዩ። በዚ ክንውድእ። ልክዕ ናብ እምነት ክንመጽእ ከሎና መንፈስና ሽኡ ንሽኡ እንታይ ረኺቡ ኣሎ? ተፈዊሱ ኣሎ፣ ምስ ኣምላኽ ተዓሪቑ ኣሎ፣ ይቕረ ተባሂልና ኣለና። ነፍስና ከምቲ ሮሜ 12 ዝብሎ ምሕዳስ የድልያ። እናተሓደስና ክንከይድ ይግብኣና እዩ። ነፍሲ መወዳእታ ኣይኮነትን ረኺባ ማለት ኩሉ ነገር ሲ ኣብ ነፍስና ናይ ኣእምሮ፣ ናይ ስምዒት፣ ናይ ፍቓድና ክፍሊ እንድዩ። እዚ ኩሉ ተጎዲኡ ኣሎ፣ ፍቓድና ተጎዲኡ ኣሎ፣ ስምዒትና ተጎዲኡ ኣሎ፣ ኣእምሮና ተጎዲኡ ኣሎ። እዚ ኩሉ ግን ብፕሮሰስ እዩ እንታይ እንዳኾነ ዝኸይድ፣ እንዳተፈወሰ፣ እንዳተፈወሰ ዝኸይድ። እዚ ክፍወስ ዘድልዮ እዩ። ስጋና ድማ ከምኡ እዚ ተስፋ እዚ ተዋሂብዎ ኣሎ፣ እናደሓነ እዩ ዝኸይድ። ኣብ መወዳእታ መዓስ እዩ ዝድሕን እንተኢልኩምኒ፣ ድሕሪ ትንሳኤ። እንታይ ኢሉ ኣሎ መስለኩም ጳውሎስ ኣብ ካልኣይ ቆሮንጦስ ምዕራፍ 5? እዛ ምድራዊት ድንኳንና፣ ናይ ድንኳን ቤትና እኳ እንተፈረሰት ኢሉና ምሽ? ሓንቲ ህንጻ ካብ ኣምላኽ ብኢድ ሰብ ዘይተገብረትሲ ኣላትና ኢሉና። እዛ ህንጻ እዚኣ እንታይ ኢሉ ኣቐሚጥዋ ኣሎ ጳውሎስ? ድንኳን፣ እትፈርስ ድንኳን። ድንኳን ግዜያዊነት እዩ ዘርኢ። እታ ብኢድ ሰብ ዘይተገብረት ግን ህንጻ እያ ኢልዋ። ህንጻ ድማ ቀዋሚ ነገር እዩ ዘርኢ። እዚኣ ፈራሲት እያ የሕዋት። ንስኻትኩም ንኣሽቱ ኢኹም እምበር እናፈረሰት ትኸይድ ከም ዘላ ንምፍላጥ ሲ ቅድሚ ቁሩብ ዓመታት ዝነበረ ነገር እኮ ምርኣዩ፣ ስእልኻ ተሪኢኻዮ ሲ እናደኸምካ ኢኻ ትኸይድ፣ እናበልካ ኢኻ ትኸይድ። ቲዲ ጄክስ ናይ ሰብ ህይወት ሲ ብኣርባዕተ ሲዝን ኣቐሚጥዎ። ንስኻትኩም እኳ ኣብቲ ኤርሊ ስቴጅ እንዲኹም ዘለኹም፣ ሕጂ እዚ ብዙሕ ኣይርድኣኩም እዩ። ስፕሪንግ ሲዝን ኣሎ ኢልዎ። ነገር ሲ ዝበቑለሉ ማለት እዩ። መንእሰይ ከለኻ፣ ሕጂ ንኣሽቱ ቆልዑት ሲ ወድን ጓልን ብሓደ እዮም ዝመስሉ፣ ግን ድሕሪ ቁሩብ ግዜያት ሲ ናይ ወዲ ናይ ወዲ፣ ናይ ጓል ናይ ጓል ገለ ነገራት ሲ ይበቁል፣ ስፕሪንግ ይመጽእ ማለት እዩ። በቃ ሲዝን ሲ ከምኡ እዩ። ናይቲ ናይ ኤርሊ ስቴጅካ ሲ ከምኡ ይበቁል። ዳሕራይ ድማ ሰመር ይኸውን፣ እንዳደመቅካ ትኸይድ፣ እናጸበቅካ ትኸይድ። እዚ ስቴጅ እዚ ኢኹም ዘለኹም። እናጸበቅካ። ግን ኣይትረስዑ፣ ፎል ድማ ዝበሃል ይመጽእ። ጨጉርኻ ንባዕሉስ ይወድቕ፣ ቱርኪ ገለ ተዘይኬድካ። ፎል ምዃኑሲ ይነግረካ ኣሎ። እዚ ቆርበት ድዩ ገለሲ ኩሉሲ እንዳወደቐ መጽእ። ጽባቐ እውን እንታይ ይኸውን እዩ? ሰብሲ እንታይ ኣበለ እዩ? ዳሕራይ ገና ኣብ ዊንተሩ ከይዱ እንታይ እዩ? ዘፍጥረት ምዕራፍ 6 ናይ ሰብ ዕድመ ተቐኒሱስ 120 ኮይኑ፣ ሙሴ ድማ ዳሕራይ ፌር እኳ ኣይኮነን፣ እሱ 120 ዓመት ገይሩ ከሎስ ናይ ሰብ ዕድመ ኢሉና፣ 70 ወይ 80 ኢሉስ ድማ ቆሪጽዋ ድማ። ሕጂ ምሟትናስ ኣይተርፈናን እዩ፣ ናብኡ ኢና ንኸይድ። እዛ ምድራዊት ናይ ድንኳን ቤትናሲ ትፈርስ እያ። ሓደ መዓልቲ እዚ ተስፋ እዚ ብምሉእ ዝፍጸመሉ መዓስ እዩ እንተልኩምኒ፣ እዛ ብኢድ ሰብ ዘይተገብረት ሰማያዊት ህንጻ እዚ ክቅንጠጥ እዩ፣ ነታ ሰማያዊት ክንለብሶ ኢና። ንሱ ክሳዕ ዝመጽእ እንዳተሓደስና እንዳተፈወስና ኢና ንኸይድ። ሕጂ እቲ ዋና ኣተኩሮና ክኸውን ዘለዎስ ኣብቲ ናይ ዘለኣለማዊ ነገር ድሒንና ኣለና። ናይ ዘለኣለማዊ ፈውሲ ዝበሃል ነገር መጺኡልና ኣሎ። ባይ ዘ ወይ፣ እቶም ኣንቶይ ዝበልኩኹም ኢየሱስ ዘተንስኦም ሰባት፣ ጴጥሮስ ደተንስኣ፣ ጳውሎስ ደተንስኣ፣ ዶርቃስ፣ ጣቢታ ተስኢ ዝበላ፣ ኣውጢከስ እቲ ካብ ጸዲፉ ዝሞተ፣ እዞም ኩሎም ደጊሞም መይቶም። ብመንፈስ ዝተፈወሰ ንዘለኣለም ኣይመውትን። ውሽጣዊነትና እዩ ዝብል ዘለኹ። ስጋ ግን ንምፍራስ ስለ ዝተመደበ ኢሉ ኢሉ ሲ ጸኒሑ ጸኒሑ እውን ሲ ክመውት እዩ። ሓደ መዓልቲ ሲ ከብቅዕ እዩ። ዊዝ ኤክስፓየር ዴት እዩ ተዋሂብዎ ኣብዛ ምድሪ እዚኣ። ናይ መወዳእታ ፉልፊልመንቱስ እታ ሰማያዊት ስጋ፣ ናይ ትንሳኤ ስጋ ክንለብስ ከለና ክንረክብ ኢና። ስለዚ እቲ ቀንዲ ኣዒንትና ኣብኡ ኢና ክንገብሮ ዝግባእ። ኣብ ዮሃንስ ወንጌል ምዕራፍ 6 ቁጽሪ 2ስ እንታይ ዝብል ኣሎ መስለኩም? ኢየሱስ ክርስቶስ ድማ ብዙሓት ህዝቢ ኣብ ህሙማት ዝገበሮ ተኣምራት ሪኦምሲ ስዒቦሞ ይብለና። ኣብ ህሙማት ዝገበረ ተኣምራትሲ ብምርኣይ ስዒቦሞ። ቀንዲ ናይዞም ሰባት እዚኦም ኣሰዓባ እንታይ ነይሩስ? ኣብ ህሙማት ዝተገብረ ተኣምራት እዩ። ኣብታ ምዕራፍ እቲኣ ግን ድገርመኩም፣ ቁጽሪ 60፣ ቁጽሪ 66 ምስ ወረድኩምሲ፣ ንምስማዑ ጭንቂ ኢሎም ብዙሓት ድማ ካብ ደቀ መዛሙርቲ ንድሕሪት ተመልሱ። መጀመርያ ክስዕቡ ከለዉስ ንፈውሲ እዮም ስዒቦማ። ዝተገብረ ፈውሲ እዮም ስዒቦም። ዳሕራይ ግን እታ ቀንዲ ንሕና ክንስዕቦ ዝግባኣና ነገር እንታይ እዩ ተሂልኩምኒሲ፣ ጴጥሮስ ኣብታ ምዕራፍ ዝበላ እያ። ካባኻ እሞ ናበይ ክንከይድ ኢና? ንስኻ ናይ ዘለኣለም ህይወት ቃል ኣሎካ። ንሕና ናይ ዘለኣለም ነገር ደሊና ኢና ንስዕቦ ዘለና። ግን እዚ ምስ በልኩስ ኣብዛ ምድሪ እዚኣ እውን ከንብረና ከሎስ ጎይታስ እንዳፈወሰ እዩ ዘንብረና። ምስቲ ናይ ሓጢኣት ይቕሬታሲ ፈውሲ ድማ ኣምጺኡልና ኣሎ። ይቕሬታን ፈውስን ተታሒዞም ዝኸዱ ነገራት እዮም። መዝሙር 103 ቁጽሪ 3ሲ ንሱ ይብለና፣ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ድማ ዝፍውስ። ንኹሉ ኣበሳ ይሓድግ፣ ንኹሉ ሕማም ድማ ይፍውስ። ማርቆስ ምዕራፍ 2 እምነቶም ሪኡ፣ ኣንታ ወደይ፣ ሓጢኣትካ ተሓደገልካ ኢልዎ። ተንስእ፣ ዓራትካ ተሰኪምካ ኪድ ድማ ኢሉስ ናይ ስጋ ፈውሲ ድማ ኣምጺኡሉ። ጎይታና ኢየሱስ ክርስቶስ ኣብ መስቀል ክውዕል ከሎ እምበኣርሲ ንሱ ብሰሪ ገበንና ቆሲሉ እዩ። ብሰሪ ኣበሳና ድማ ተከትኪቱ እዩ። ንሕና ሰላም ምእንቲ ክንረክብ መቅጻዕቲ ዘበለ ናብኡ ወሪዱ እዩ። ብስምብራቱ ንሕና ሓወና። ፓስት ቴንስ ገይሩ ኢሳይያስ ጽሒፉልና። ሕጂ ክንሓዊ ኢና ኣይኮነን፣ ብስምብራቱ ሓዊና ኢና። ኢየሱስ ክርስቶስ ጎይታ እዩ። ነዚ እንዳሓሰብና እግዚኣብሔር ይባረኽ። ክንጽሊ ክነመስግን ኢና። እግዚኣብሔር ይመስገን። ሃሌሉያ።